مستيات بيتنا. ኣብ ሓደ እዋን መራሒ ፈረንሳ ኮይኑ ኣብ ትጉሩም ቤተ መንግስቲ ፓሪስ ብኽብሪ ዝተቐመጠ ሰብ ነይሩ። ካብቲ ማልሰሉስ ጀሚሩ ግን ኣብ ሓንቲ 9 ሜትሮ ዝስፍሓታ ጸባብ ናይ ቤት ማእሰርቲ ክፍሊ ንበይኑ ንዝመጽእ 5 ዓመታት ከሕልፎ ብቤት ፍርዲ ንዝተዋህበ ውሳነ ንምፍጻም ኣብ ማሕዮር ይርከብ። ኒኮላስ ሳርኮዚ ሳርኮዚ ካብ 2007 ክሳብ 2012 ንፈረንሳ ንምምራሕ ናይ ምርጫ ጎስጓስ ኣብ ዘካይደሉ እዋን መራሒ ሊብያ ነበር መዓመር ቃዛፊ ካብ ሕጊ ወፃኢ ብገንዘብ ይድግፈካ ነይሩ ዝብል ክሲ ካብ ዝቐርበሉ ጸኒሑ እዩ። እዚ ክሲ ብዕለት 25 መስከረም 2025 ብቤት ፍርዲ መዕለቢ ተገይሩሉ። ሳርኮዚ በቲ ዝተኸሰሶ ገበን ስለ ዝተረትዐ ን5 ዓመታት ክእሰር 100,000 ዩሮ ክኸፍልን ን5 ዓመታት ህዝባዊ ኣገልግሎት ኣብ ዝህቡ ቤት ጽሕፈታት ንኸይሰርሕ ተኣጊዱ። ህዝቢ ፈረንሳ ኣብ ዛዕባ ማእሰርቲ ሳርኮዚ ዝተመቓቐለ ኣረዳድኣ እዩ ዘለዎም። ገለ መራሒ ሃገር ደኣ ይኹን እምበር ፈረንሳ ኣብ ልዕልና ሕጊ ስለ ተኣምን መን ይኹን ብዘየገድስ ዝበደለ መቕጻዕቱ ክቕበል ግቡእ እዩ ይብሉ። ገለ ከዓ ፍጹም ቅቡል ኣይኮነን ክብሉ ንኸሰስትን ኣፈጸምቲ ሕግን ይነቕፉ። ሳርኮዚ ግን ትማሊ ማእሰርቱ ንምፍጻም ብገዛእ ፍቓዱ ናብቲ ቤት ማእሰርቲ ከይድሎ። ኒኮላስ ሳርኮዚ ብዕለት 28 ጥሪ 1955 ኣብ ከተማ ፓሪስ ተወሊዱ። ወላዲኡ ካብ ሃንጋሪ ዝመጸ ወጻእተኛ እዩ ነይሩ። ወላዲቱ ከዓ ኣይሁዳዊ መበቆል ዘለዋ ግሪኻዊት እያ። ንሱ ግን ንነብሱ ከም ፈረንሳዊ እዩ ዝፈልጣ። ኣብታ ተወሊዱ ዝዓበየላ ምልክዕቲ ከተማ ፓሪስ ፈለማ ሕግን ፖለቲካል ሳይንስን ምስ ኣጽንዐ ጸኒሑ ጠበቓ ኮይኑ ቀስ እናበለ ናብ ፖለቲካ ዓለም ብምእታው ምስ ዓቀባዊ ሰልፊ ፈረንሳ ተጸንቢሩ። ፈለማ ሚኒስተር ውሽጣዊ ጉዳያት ፈረንሳ ኮይኑ ድሕሪ ምግልጋሉ ከዓ ኣብ 2007 መራሒ ፈረንሳ ኮይኑ ተመሪጹ። ሳርኮዚ ኣብ ዘመናዊት ፈረንሳ መራሒ ሃገር ነይሩ ናብ ቤት ማእሰርቲ ካብ ዝኣተዉ ንሱ ቀዳማይ ኮይኑሎ። ወላዲኡ ካብ ሃንጋሪ ናብ ፈረንሳ ክመጽእ እንከሎ ሃንጋሪ ካልኣይ ኩናት ዓለም ተዛዚሙ ናብ ኮሚኒዝም ቅድሚ ምእታዋ እዩ ነይሩ። ወላዲቱ ካብ ምሁራን ኣይሁዳውያን ቤተሰብ እያ መጽያ ኮይኑ ግን ንሳ ተኸታሊት እምነት ካቶሊክ ኮይና ክትዓቢያ ተሃኒጻ። ወላዲ ሳርኮዚ እውን ካቶሊካዊ እዩ። ሳርኮዚ ንባዕሉ ንእምነት ካቶሊክ ከም ዝኽተል ናይ ሃንጋርን ግሪኽን መበቆል ብምህላው ከዓ ኣውሮጳዊ ከም ዘጸውዖ ይዛረብ። ናብቲ ዝተኸሰሰሉ ጉዳይ ርክብ ምስ ቃዛፊ ክንምለስ። ዝምድና ኒኮላስ ሳርኮዝን መዓመር ቃዛፍን ካብ 2005 ክሳብ 2008 ኣዝዩ ጥቡቕ ነይሩ። ሳርኮዚ ቅድሚ መራሒ ፈረንሳ ኮይኑ ምምራፁ ገና ሚኒስተር ውሽጣዊ ጉዳያት ኣብ ዝነበረሉ እዋን ምስ ቃዛፊ ኣብ ጉዳያት ምሻጥ መሳርሒ ብረትን ቁጠባዊ ውዕላትን ርክባት ነይርዎ። ኣብ 2007 ዓመተ ምህረት መራሒ ፈረንሳ ኮይኑ ምስ ተመርጸ ቁርብ ጸኒሑ ንቃዛፊ ናብ ፈረንሳ ክመጽእ ብኽብሪ ዓዲምዎ። ቃዛፊ ኣብ ማእከል ፓሪስ ኣብ ዝርከብ ቀጽሪ ሓደ ሆቴል ናይ ባዕሉ ቴንዳ ዘርጊሑ ክድቅስ እውን ተራእዩ። ኣብቲ እዋን ቃዛፊ ድሕሪ 10 ዓመታት ንፈለማ እዋን እዩ ብሓደ ምዕራባዊ መራሒ ናይ ክብሪ ዕድመ ቀሪብሉ ብመገሻ ናብ ኣውሮጳ ናብ ፓሪስ ኣትዩ። እቲ ወግዓዊ ምብጻሕ ዝምድና ፈረንሳን ሊብያን ናብ ንቡር ንምምላስ ኣብ ቁጠባዊ ምትሕግጋዝን ኣብ ልዕሊ ሽበራውያን ኣብ ዝካየድ ቃልሲ ብሓባር ንምስራሕን ዝብል መግለፂ ዳ ይወሃቦ እምበር ብዙሓት ወገናት ግን ካልእ ዕላማ ከም ዘለዎ ይጥርጥሩ ነይሮም። ኣብ 2011 ናይ ቃዛፊ መወዳእታ ምስ ተቓረበ ሳርኮዚ ነቲ ቀራቢኡን ፈታዊኡን ዝነበረ መራሒ ሊብያ ክከላኸለሉ ሲትረፍ ኣንጻር እዩ ክለዓል ተራእዩ። ፈረንሳ ነቶም ንቃዛፊ ንምዕላው ብረት ዝዓጠቑ ጉጅለ ኣፍልጦ ዝሃበት እታ ቀዳመይቲ ሃገር ኮይና ኣብ ዓለም ተረኣያ። መዓስ ዝጥራሕ ኣብ ልዕሊ ሓይልታት ጋዳፊ እውን ናይ ኣየር ደብዳባት ፈጺማ። ቃዛፊ ኣይጸንሐን፣ ካብ ስልጣን ወሪዱን ተቐቲሉን። ብድሕሪዚ ሳርኮዚ ኣብ 2007 ብቃዛፊ ይሕገዝ ነይሩ ዝብል ክስታት ክስማዕ ጀሚሩ። ኣብቲ እዋን ቃዛፊ ንሳርኮዚ 50 ሚልዮን ዩሮ ከም ዝሃቦ እቲ ድሒሩ ዝቐረበ ክሲ የመልክት።
ኣብ እዋን መርመራ ከም መርትዖ ዝቐረቡ ከዓ ኣብ ሊብያ ዝጸንሐ ሰነዳትን መሰኻኽርን ሓደ ሊብያዊ ሚኒስተር ነበር ዝሃቦ ምስክርነትን ብመንገዲ ሓደ ዛይድ ታኪዲነ ዝተባህለ ሊብያዊ ፈረንሳዊ ነጋዲ ዝተኻየደ ናይ ጥረ ገንዘብ ምዝውዋር ይጥቀሱ። ሳርኮዚ ግን ነዚ ክሲ ሙሉእ ብምሉእ ብምንጻቅ እዚ ጸርፊ ኮይኑ ፖለቲካዊ ዕላማ ዘለዎ እዩ ክብል ይገልጾ። ይኹን እምበር ሳርኮዚ በዚ ጉዳይ ኣብ 2008 ተኸሲሱ። ኣብ 2025 ከዓ ቤት ፍርዲ ነቲ ጉዳይ ፍርዳዊ መስርሕ ኣካይድሉ። ዝቐረቡ መርትዖታት እቲ ገንዘብ ብልክዕ ናብ ጅባ ሳርኮዚ ከም ዝኣተወ ኣየመልክቱን እዮም። እቶም መሰኻኽር እውን እንተኾነ ገሊኦም ሓሳቦም ቀይሮም ገሊኦም ነቲ ዝሃብዎ ምስክርነት ክስሕብዎ እዮም ተራእዮም። ስለዚ እቲ ጉዳይ ኣዝዩ ዝተሓላለኸ እዩ። በዚ ምኽንያት ከዓ ብዙሓት ወገናት እቲ ክስን ፍርድን ፖለቲካዊ ዕላማ ዘለዎ እዩ ይብሉ። ሳርኮዚ ኣብ ፖለቲካ ዓለም ብዙሕ ጽቡቕን ሕማቕን ዝረኣየ ሰብ እዩ ነይሩ። ካብ 2002 ክሳብ 2007 ከም ሚኒስተር ውሽጣዊ ጉዳያት ፈረንሳ መጠን ኣብ ልዕሊ ስደተኛታትን ገበነኛታትን ተሪር መርገፂ ሒዙ ይሰርሕ ነይሩ። ኣብ 2008 ዓመተ ምህረት መራሒ ፈረንሳ ድሕሪ ምዃኑ ኣብ ዓመቱ ዓለምና ብቁጠባዊ ቅልውላው ተሓሚሳ ነይራ። እቲ ዝነበረ ቅልውላው ንፈረንሳ ኣዝዩ ስለ ዘጥቅዓ ሳርኮዚ ንባንክታት ከድሕነን ኣንጻር ሽቕለት ኣልቦነት ክቃለስን እምነት ኣብ ቁጠባዊ ዕቤት ክሓድር ክገብርን ነይርዎ። ብዙሓት ፈረንሳውያን ኣብቲ እዋን ሳርኮዚ ንሃብታማት ውሕስነት ሂብዎም ኣብ ልዕሊ ሓፋሽ ፈረንሳውያን ዛሕልታት ኣርእዩ እናበሉ ኣመና ይነቕፍዎ ነይሮም። ኣብ ውልቃዊ ህይወቱ እውን ኣብቲ እዋን ጸገማት ነይርዎ። መራሒ ፈረንሳ ኮይኑ ምስ ተመርፀ ኣብቲ ዓመት ካልአይቲ በዓልቲ ቤቱ ፈቲሓቶ። ኣብ 2008 ከዓ ንሓንቲ ካርላ ብሩኒ ዝተባህለት ድምፃዊትን ሞዴልን ተመርዒዩ። ህዝቢ ፈረንሳ ንሳርኮዚ ብተግባራቱ ኣይተሓጎሰሉን። ብልጭልጭ ዝብል ህይወቱ ብቓልዕ ንሓፋሽ የርኢ ስለ ዝነበረ ከዓ ብዙሓት ነቐፍቲ ጥርዩ። ኣብ 2008 ኣብ ደቡብ ፈረንሳ ገለ ተቃወምቱ ኣኽቢቦም ኣብ ማእከሎም ብምእታው ንሳርኮዚ ክጸርፍዎ ተራእዮም። ኣብ 2011 ከዓ ሓደ ፈረንሳዊ ንሳርኮዚ ኣብ ገጹ ጸፊዕዎ። ሳርኮዚ ኣብ 2021 እውን ብብልሽውና ተኸሲሱን ተፈሪዱን ነይሩ እዩ። መራሒ ሃገር ነይሩ ሎሚ ናብ ቤት ማእሰርቲ ስለ ዝኣተወ ኣብዚ እዋን መዛረቢ ኣርእስቲ ኮይኑሎ። ፈረንሳውን ከም ሃገር ኣብዚ ቅንያት ኣዘራራቢት ኮይናላ። ናይ ቀደም ነገስታታ ዝነበሮም ክቡር ናይ ኣልማዝን ወርቅን ስልማታት ተዘሚቶም መራሒኣ ዝነበረ ከሲሳ ናብ ቤት ማእሰርቲ ደርብያቶላ። ሳርኮዚ ኣብዚ እዋን ኣብ ሓንቲ ጸባብ ናይ ቤት ማእሰርቲ ክፍሊ ንበይኑ ብጽምዋ ን5 ዓመታት ክሕልፍ ነቲ ህይወት ጀሚርዎ ኣሎ። ክልተ ኣባላት ጸጥታ ከዓ ኣብ ጎኑ ኮይኖም ብፍሉይ ክሕልውዎ ትእዛዝ ተዋሂብዎም ኣሎ። ኣብ መዓልቲ ንሓደ ሰዓት ኣብቲ ናይቲ ቤት ማእሰርቲ ቀጽሪ ንፋስ ክቕበል ክፍቀደሉ እዩ። ብተወሳኺ ኣብ ዝተወሰነ እዋናት እውን ስፖርት ኣብ ዝካየደሉ ኣዳራሽን ናብ ሓንቲ ንእሽተይ ቤት ንባብን ክኣቱ ፍቓድ ኣለዎ። ሳርኮዚ ኣብ ናይ ቤት ማእሰርቲ ግዚኡ መጽሓፍ ክጽሕፍ ከም ዝኾነ ሓቢሩ ኣሎ። እታ መጽሓፍ ገና ቅድሚ መጽሓፋን ሳርኮዚ ገና ማእሰርቱ ቅድሚ ምዝዛሙን ከዓ ኣቓልቦ ብዙሓት ስሒባ ኣላ። ኣበይ ነርካስ ናበይ ዝበሃል ከምዚ ናይ ሳርኮዚ እዩ። እሞ ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ ኣብዚ ክንዛዘም ኢና። ብሰንኪ ጉንፋዕ ዝተፈጥረ ናይ ድምፂ ምብልሻው ከይረበሸኩም ክሳብ መወዳእታ ስለ ዝተኸታተልኩምኒ ኣዝየ መስግነኩም። ኣብ ቀጻሊ ብኻልእ ኣርእስቲ ክንራኸብ ኢና። ዳሕን ዋዕሉ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ بزكرياس كبراب النترالوت التقرب مدبيا كفوتي لساني من يزعج وني هاي سجدن علي عبطاقوت ملاخي قطاوخي قنا مسلي فتحي